ሰላም ክቡራትን ክቡራንን ተኸታተልቲ ኣርያም ቲዩብ፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን እንዳተመነኹ ናብ ናይ ሎሚ መደበይ ከብለኩም እየ። ሰናይ ምክትታል። ናይ ሎሚ መደብና ብዛዕባ ስቶክ ማርኬት ዝምልከት ኮይኑ፣ ኣብ ስቶክ ማርኬት ከመይ ጌርና ንረብሕ፣ ገንዘብ ንረክብ፣ ወይ ከዓኒ ስቶክ ማርኬት ከዓ ከመይ ገይሩ እዩ ዝሰርሕ ክንርኢ ኢና። ናይ ሎሚ መደብና ግን ባዚስ ወይ ከዓ መባእታዊ ትምህርቲ ብዛዕባ ስቶክ ማርኬት እዩ ክኸውን። ከመይ ገይሩ ስቶክ ማርኬት ዝሰርሕ፣ ከመይ ጌርና ኸ ንሕና ንረብሕ ክንርኢ ኢና። ሰናይ ምክትታል። መጀመርታ ግን ስቶክ ማርኬት እንታይ ማለት እዩ? ስቶክ ማርኬት ማለት ብርክታት ምህላው ማለት እዩ፣ ብሕፅር ዝበለ መግለፂ። ወይ ከዓ ብዝተፈላለየ መግለፅታት እውን ክንገልፆ ንኽእል ኢና። ብዙሓት ሃብታማት ግን ስቶክ ማርኬት ነናቶም መግለፂ እዮም ዝህብሉ። ምኽንያቱ ኩሎም ሃብታማት ወይ ከዓ መብዛሕትኦም ሃብታማት ጥራሕ እዮም ንስቶክ ማርኬት ዝፈልጥዎ፣ ንሳቶም ጥራሕ እዮም ከዓ ኢንተረስት ዘለዎም ማለት እዩ። ፈለማ ግን ብሓደ መንገዲ ንስቶክ ማርኬት ክገልፆ ደስ ይብለኒ። ስቶክ ማርኬት ኣልበርት ኣንስታይን ብከምዚ ኣገባብ ገሊፅዎ ነይሩ። ኣነ ከዓኒ ብከምዚ ኣገባብ ክገልፆ ከለኹ ደስ ይብለኒ። ኣልበርት ኣንስታይን ሓደ ካብቶም ዝበልሑ ናይ ዓለምና ዝነበረ ውልቀ ሰብ እዩ። ኣልበርት ኣንስታይን ንስቶክ ማርኬት ክገልፆ ከሎ ከምዚ ክብል ገሊፅዎ። ስቶክ ማርኬት ሻድሻይ ህዋስ ናይ ኣካላትና ክብል ገሊፅዎ። ዋላ ካብ ኣካላትና ሓሙሽተ ህዋሳት ይሃልዋና፣ ኣልበርት ኣንስታይን ግን ሽዱሽተ ህዋሳት ኣለና ክብል እዩ ገሊፅዎ። ብጣዕሚ ዘገርም። ኣልበርት ኣንስታይን ዝኣክል ንስቶክ ማርኬት ሻድሻይ ህዋስ ናይ ኣካላትና እዩ ክብል ብምግላፁ፣ ኣብ ህይወትና ማዕረ ክንደይ ዓቢ ተራ ከም ዘለዎ በዚ ክንርዳእ ንኽእል ኢና። በሉ ክቡራትን ክቡራን ተኸታተልትና፣ ናብቲ ካልእ ንጹር ዝኾነ መግለጺ ክኣቱ እንተ ደኣ ኮይነ፣ ስቶክ ማርኬት እንታይ ማለት እዩ? ስቶክ ማርኬት ማለት ብሕጽር ዝበለ ዋንነት ምህላው ማለት እዩ። ዋንነት ምህላው ክንብል ከለና ከመይ እዩ? ንኣብነት ሓደ ኣብነት ክገልጸልኩም እየ ብዛዕባ ኦንላይን ሾፕ፣ ሓደ ካብቶም ዓርመሾሽ ትካላት ዓለምና ዝኾነ ኣማዞን ክንርኢ ኢና። ወናንን መስራትን ዓርመሾሽ ትካል ኣማዞን ዝኾነ ጀፍ ቤዞስ ካብ ኣማዞን 12.7 ብጽሒት እዩ ዘለዎ፣ ወይ ከዓኒ 12.7% ጥራሕ እዩ ዋንነት ዘለዎ። እቲ ዝተረፈ ብጽሒታት ከ ናበይ ከይዱ ዝብል ሕቶ ኣብ ነፍሲ ወከፍና ጭር ዝብል ደወል ክኸውን ይኽእል እዩ። እንተኾነ ግን እቲ ዝተረፈ ብጽሒታት ብዝተፈላለዩ ውልቀ ሰባት ዝውነን እዩ። ንኣብነት ኣማዞን ኣብ ዝኾነ ብሮከር ክንረኽቦ ንኽእል ኢና፣ ኣብቶም ናይ ኢንቨስት ክንገብረሎም ንኽእል ብሮከራት ማለት እዩ። ብሮከራት ክንብል ከለና መጀመርታ ግን ከም ደላሎ ኮይኑ ንዓኻን ነቲ ትካልን ዘራኽብ ሓደ መንገዲ ማለት እዩ። ስለዚ ሓደ ናይ ብሮከር ኣብ ኤውሮፓ እቲ ዝበለጸ ብሮከር ኣነ ከም ኢቶሮ ኢለ እየ ዝገልጾ። ኢቶሮ ሕጂ ኣብ ኤውሮፓ እቲ ዝበለጸ ትካል፣ ኣብ ዝተፈላለዩ ሃገራት ግን ዝበለጹ ዝተፈላለዩ ብሮከራት ክህልዉ ይኽእሉ እዮም። ንኣብነት 500 ፕሉስ ኣብ ኤውሮፓ ሓደ ካብቶም ዝበለጹ ትካላት እዩ፣ ወይ ከዓ ኢቶሮ እውን ሓደ ካብቶም ዝበለጹ ትካላት እዩ። ግን ኣነ ኢቶሮ እየ ዝጥቀም። ኢቶሮ ከዓ ብጣዕሚ ይፈትዎ ማለት እዩ። 500 ፕሉስ እውን ፈቲነ እየ፣ በለጸ እዩ። ዲጀሮ እውን ኣለዉ ዝበለጸ። ስለዚ ኣብዚኦም ብሮከራት ብምኻድ ንሕና ካብ ኣማዞን ብርኪ ክንዕድግ ንኽእል ኢና። እቲ ዝዓደግናዮ ብርክታት ድማ ንዓና እንታይ ይገብረና? ኣብ ኣማዞን ብጽሒት ከም ዝህልወና ይገብረና። ስለዚ ከምቲ ቀዲመ ዝበልክዎ ጀፍ ቤዞስ ኣብ ኣማዞን 12.7 ጥራይ እዩ ብጽሒት ዘለዎ። እቲ ተረፈ ከዓኒ ብኸማይ ከማኹም ተወኒኑ ይርከብ ማለት እዩ። ምናልባት ዘይክርድኣና ክኸውን እዩ፣ ብኻልእ መንገዲ እውን ከረድኣኩም እየ። ንበል ንስኻ ሎማዓንቲ ሓንቲ ኣይፎን ሞባይል ክትገዝእ ደሊኻ ኣለኻ። ናብ ሓደ ትካል ወይ ከዓ ናብ ሓደ ሾፕ ብምኻድ ድማ እንታይ ትገብር? ሓንቲ ኣይፎን ሞባይል ትገዝእ። በዚ መንጽር እዚ ድማ እንታይ ኮንካ ኣለኻ? ወናኒ ናይታ ዝዓደግካያ ሞባይል ኮንካ ኣለኻ። ኣብ ስቶክ ማርኬት እንተ ደኣ መጺና ግን፣ ንስኻ ኣብ ስቶክ ማርኬት ሓንቲ ብርኪ ናይ ኣፕል ትገዝእ እሞ፣ ንስኻ እንታይ ኮንካ ኣለኻ? ወናኒ ወይ ከዓ ብጽሒት ካብ ኣፕል ኣለካ። መታን ሕልኽልኽ ከይብለና፣ ንዓና ብዝርድኣና ንጹር ዝኾነ ኣብነታት ከርእየኩም እየ። ሎሚ ክልተ ኣብነታት ቀሪበ ኣለኹ። እተን ኣብነታት ድማ ሓንቲ ብዛዕባ ፌስቡክ ወይ ከዓኒ ኣብ ሓጺር ግዜ ብዛዕባ ፌስቡክ ሰሚዕና ንኸውን ኢና። ፌስቡክ ሽሙ ብወግዒ ናብ ሜታቨርስ ቀይሩ እዩ። ብዛዕባ ሜታቨርስ ክንርኢ ኢና። ካልኣይ ኣብነትና ድማ ብዛዕባ ኣፕል ክኸውን እዩ። ነዚኦም ዝመረጽኩሉ ምኽንያት ብዛዕባ ኣፕል ዘይፈልጥ የለን፣ ብዛዕባ ፌስቡክ እውን ዘይፈልጥ የለን። ስለዚ ብቕልል ዝበለ መንገዲ መታን ክርድኡና ኢልና ኣዳልዮም ኣለኹ። በሉ ንኸይድ፣ ሰናይ ምክትታል። ፈለማ ግን ስቶክ ማርኬት እንታይ ማለት እዩ? ስቶክ ማርኬት ማለት ብሕጽር ዝበለ ዋንነት ምህላው ማለት እዩ ኢልና። ዋንነት ምህላው ክንብል እንከለና ንበል ንስኻ ናብ ሓደ ናይ ኣፕል ካምፓኒ ኸድካ ሓንቲ ኣይፎን ሞባይል ዓዲግካ፣ ስለዚ ድማ ወናኒ ናይታ ዝዓደግካያ ኣይፎን ኮንካ ኣለኻ ኢልና። ኣብ ስቶክ ማርኬት ድማ ከምዚ ዝሰርሕ፣ ንስኻ ናብ ናይ ኣፕል ካምፓኒ ብምኻድ ኣብ ኣፕል ብርኪ ትዕድግ እሞ፣ እዚ መንጽር ድማ ኣብ ትካል ኣፕል ዋንነት ይህልወካ። መታን ንጹር ክኸውን ንሎሚ ክልተ ኣብነታት ንውሰድ። እዞም ኣብነታት ተመርኪስና ድማ ናይ ሎሚ መደብና ክንቅጽል ኢና። ቀዳማይ ፌስቡክ ወይ ድማ ሜታቨርስ ከም ኣብነት ክንወስዶ ኢና። ካልኣይ ኣፕል ከም ተወሳኺ ክንሪኦ ኢና። በሉ ንኺድ። ክልተ ናይ ቀረባ ኣዕሩኽ ነይሮምኒ፣ ኣቤልን ቤንሁርን ይበሃሉ። ክልቲኦም ኣብ ዓመት 2012 ናይ ፌስቡክ ሕሳብ ከፊቶም። ተኾነ ኣቤል ፌስቡክ ሓያል ትካል ምዃኑ ዝተባህለ፣ ቀልጢፉ ድማ ካብ ፌስቡክ 50 ብርክታት ገዝአ። እዚ ማለት ንሓንቲ ብርኪ ብሕሳብ 15 ዶላር ልክዕ ንምዃኑ 750 ዶላር ኣውጽአ። ቤንሁር ብግዲኡ ፌስቡክ መሳጥን ኣዘናጋዕን ኮይኑ ረኸቦ። ስለዚ ድማ ሆም ፔጅ ብምኽፋት ጽሑፋትን ስእልታትን ብምጥቃዕ ግዜኡ ኣሕለፎ። ድሕሪ እዚ ኣቤልን ቤንሁርን ድሕሪ ነዊሕ ተራኸቡ። ብዕላል ዕላል ድማ ብዛዕባ ፌስቡክ ክዘራረቡ ጀመሩ። ቤንሁር እዩ ነቲ ዘረባ ጀሚርዎ። ስማዕ እስኪ፣ ስለምንታይ ላይክን ሼርን ዘይትገብረለይ ክብል ንኣቤል እንዳሰሓቐ ሓተቶ። ቀው ኢሉ ድማ ዓይኑ ዓይኑ እንዳጠመተ መልሱ ተጸበየ። ኣቤል ብግዲኡ ምገበርኩልካ ግን ኣይጠቕመካን ክብል መለሰ። ደስ ዘይበሎ ቤንሁር ስቕ ኢልካ ኾንካ እምበር ገንዘብ እኮ ይክፈሉኒ ክብል ብሕርቃን መለሰ። ኣቤል ብዙሕ ኣየር ብምስሓብ እንደገና ንደገ ብህድኣት እንዳተንፈሰ ብህዱእ ላዛ ቤንሁር ዓርከይ ትዝክር ዶ ብዕለት 7 ወርሒ 9 2012 ኣብ ፌስቡክ ብርኪ ንግዛእ ክብለካ ሓተተ። ኣቤል ቀጺሉ ንስኻ ግን ኣቢኻ ደጊሙ ሓተተ። ሽዑ 50 ብርክታት ዓዲገ 750 ዶላር ድማ ኣውፅኤ። ትፈልጥ ዶ ሕጂ ክንደይ ከም ዝኾነለይ ክብል ሓተተ። ሕጂ ተኾነ እውን ኣቤል ሜልሱ ዓርኩ ዘገደሶ ኣይመስልን። ሎሚ ኣብዛ ዕለት ልክዕ ኣብዛ ሰዓት ንምዃኑ 15,850 ዶላር ዋንነት ኣብ ፌስቡክ ከም ዘለኒ ክብል ነገሮ። እዚ ማለት ኣብ ውሽጢ 9 ዓመት 15,100 ዶላር ማሳ ከይሃረመ ማይ ከየቐበለ ብርኪ ምዕዳግ ጥራይ ክረብሕ ክኢሉ። መታን ክርዳእና ኣብዚ ሕጂ እዋን ኣቤል 15,850 ዶላር ዋንነት ኣብ ፌስቡክ ኣለዎ። መጀመርታ ግን ካብ ፌስቡክ ብ15 ዶላር ንሓንቲ ብርኪ 750 ዶላር ኣውፅኡ። እዚ ማለት 50 ብርክታት ዓዲጉ ማለት እዩ። ስለዚ 750 ዶላር ካብ 15,850 ዶላር ተደኣ ኣጉዲልና ክንደይ ይኸውን? 15,100 ዶላር ኣብ ውሽጢ 9 ዓመት ማሳ ከይሃረመ ማይ ከየቐበለ ብዘይ ዝኾነ ነገር ብርኪ ጥራይ ብምግዛእ ክረብሕ ክኢሉ ማለት እዩ። ስለዚ ኣብ መወዳእታ እንታይ እዩ? 15,100 ዶላር ፅሩይ ኣታዊ ረኺቡ። እሞ ደኣ እስከ ክንደይና ካባና ኣብ 2012 ንፌስቡክ ንፈልጦ? እንታይ ከ ረቢሕና? መልስኹም ኣብ ኮመንት ክጽበ እየ፣ በጃኹም ጸሓፉለይ። ምኽንያቱ እዚ ኣገዳሲ ነገር እዩ፣ ብዙሓት ሰባት እውን ክመሃሩ ኣለዎም። ኣብ 2012 ንፌስቡክ ትፈልጥዎ፣ ካብ ፌስቡክ እንታይ ረቢሕኩም? ወይ ከዓኒ ኣብ ፌስቡክ ኢንቨስት ዝገበርኩም ሰባት እንተ ደኣ ነይርኩም ኣብ 2012 ኣብ ኮመንት ጸሓፉለይ። ኣብዚ ሕጂ እዋን ብርክታት ኣብ ፌስቡክ ክንደይ ኣለኩም፣ ክንደይ ከ ረቢሕኩም፣ ክንደይ ፐርሰንት ከም ዝዓበየልኩም እንድሕር ደኣ ጽሒፍኩም ነቶም ነዚ መደብ ዝከታተልዎ ዘለዉ መታን ክርድኦም። ዝቕጽል ኣብነትና ብዛዕባ ኣፕል ክኸውን እዩ። መቸም ኣብ ኣፕል ሓደ ካብቶም ዝዓበዩ ትካላት ዓለምና ሓደ እዩ። ኣፕል ኣዝዮም ብሉጻት ፍርያት ዘቕርብ ትካል ብምዃኑ ዓማዊሉ እልቢ የብሎምን። ስለዚ ድማ ኢና ኣፕል ከም ኣብነት ነቕርቦ ዘለና። በሉ ንኺድ። ኣይፎን ኤክስ ብዕለት 27 ኦክቶበር 2017 ተሰሪሓ፣ ብዕለት 3 ወርሒ 10 ድማ ናብ ዕዳጋ ቀሪባ። ዋጋኣ ድማ 1,149 ነይሩ። ኣብ ተመሳሳሊ ግዜ ወርሒን ሓደ ዋጋ ብርኪ ኣፕል ድማ 33 ዶላር ጥራይ ነይሩ። ስለዚ ኣነን ሓደ ዓርከይን ናብ ትካል ኣፕል ብምኻድ ዋጋ ሓንቲ ኣይፎን ኤክስ ሓተትና። እንተኾነ እቲ ዋጋ ከምቲ ልዕል ኢለ ዝገለጽክዎ ንሓንቲ 1,149 ዶላር ነበረ። ኣነ ነታ ሞባይል ስለ ዝበሃግዋ ዓዲገ ዋንነተይ ገበርክዋ። እንተኾነ ዓርከይ ግን ሓረቐ። ከምኡ ብምግባረይ ድማ ጌጋ ከም ዝነበረ ነገረኒ። መልሰይ ፍሉጥ እዩ ነይሩ። ሓሳድ፣ ሓሳድ ኢኻ በልክዎ። ንሱ ግን ሰሓቐ። ሰሓቑ ምስ ወድአ ሞባይሉ ብምውጻእ ዋጋ ሓደ ብርኪ ኣፕል ኣርኣየኒ። ቀጺሉ ብሕሳብ 33 ዶላር ንሓደ ብርኪ 35 ብርክታት ካብ ኣፕል ተተዕድግ ኔርካ ኣብ ሓጺር ግዜ ብነጻ 100 ኣይፎን ኤክስ ምዓደካ በለኒ። እዚ ማለት 35 ብርክታት ማለት 1155 ዶላር ማለት እዩ። ኣነ ድማ ዋዛ እንዳሓወስኩ ብሰሓቕ ክርትም ኢለ፣ ኣያ ዓርከይ፣ ዓቕምኻ ሕለም፣ ዓቕምኻ ድማ ክትረክብ ኢኻ በልክዎ። ድሕሪ ነዊሕ እዋን ኣነን ዓርከይን ተራኸብና። ብዙሕ ዕለልና፣ ሰላምታ ድሕሪ ምልዋጥ ብዛዕባ ቅድሚ ሕጂ ዝገበርናዮ ክንዛረብ ጀሚርና። ዋላ እኳ ነዊሕ ግዜ ይግበር፣ ዓርከይ ግን ገደለኒ ወይ ከዓ ክዋዛየለይ እናደለየ፣ ኣበይ ደኣ ኣላ እታ ሓዳሽ ሞባይልካ ክብል ሓተተኒ። ሓሳድ፣ ሓሳድ ኢኻ ስኻ። ተባላሻስ ተባላሽያ ከማን ጉሒፈያ በልክዎ። ኣነ ኸኣ ብግደይ ቅጭ ስለ ዘምጻለይ፣ ኣበይ ደኣ ኣለዋ እተን ናይ ነጻ 10 ሞባይልካ በልክዎ። እሱ ድማ ብግዲኡ ፍሽኽ እንዳበለ ከምዚ በለኒ፣ ሞባይሉ ብምኽፋት፣ ትዝክር ዶ ሽዑ 1555 ዶላር ኣውፅኤ 35 ብርክታት ክዕድግ በለኒ። ኣነ ድማ፣ እንታይ እሞ ገንዘብካ ንኻልኦት ጉሒፍካሎም ክብል መለስኩ። ዓርከይ ግን ኣይተዳህለን። ብህድኣት ንዓ ቅረብ፣ ንዓ እሞ ንዓ ቅረብ፣ ንዓ ሞባይል ይረኣያ ብምባል፣ ኣብዚ ሕጂ እዋን እቲ ቅድሚ ሕጂ ዝገዛእኽዎ ብርክታት ብ1555 ዶላር 6195 ገንዘብ ከም ዝረብሕ ገይርኒ። እዚ ማለት ቅድሚ ሕጂ ኣነ ንስኻን ሞባይል ክትገዝእ እንከለኻ ማለት እዩ፣ 1555 ዶላር ሂበ ብርኪ ዓዲገ። ኣብዚ ሕጂ እዋን ድማ 6195 ከሲበ። እዚ ማለት ኣብ ትካል ኣፕል 6195 ብፅሒት ኣለኒ ወይ ከዓ ብርክታት ኣለኒ ክብል ኣርዳእኒ። ንዕኡ ብስራት እዩ ነይሩ፣ ንዓይ ከዓ መርድእ እዩ ነይሩ። እምበኣርከስ ክቡራትን ክቡራን ተኸታተልቲ፣ ክንደይ ካባና ኢና ንግዝያዊ ሓጎስ ክንብል ገንዘብ ነውፅእ? ንኣብነት ከም መስተ፣ ሽጋራ ዝኣመሰሉ ነገራት ማለት እዩ። ክንደይ ካባና ኢና ኸ ናይ መጻኢ ረብሓ ክንብል ገንዘብና ኢንቨስት ምግባር ተዓጻጻፊ ገንዘብ ክንረክብ ንፍትን? እቲ መልሲ ኣብ ኮመንት ክጽበየ። ብሕጽር ዝበለ ናይ ሎሚ መደበይ እዚ ይመስል፣ ግን ሓንቲ ለበዋ ኣለዋትኒ ኣብ መንጎ ክላበወኩም ዝደሊ። ብዙሓት ሰባት ገንዘብ ክነዋህልል፣ ንመጻኢ ክኾነና፣ ንደቅና ክነውርሶም ወይ እውን ዝኾነ ነገራት ክንገብር ኢልኩም ገንዘብ ተዋልሉ ሰባት ኣለኹም። ገንዘብካ ኣብ ገዛ ወይ ከዓ ኣብ ትሕቲ ፍርናሽካ ምውላል ሓደ እቲ ዝዓበየ ጌጋ እዩ። ሓደ ክስረቕ ይኽእል እዩ። እቲ ገዛ ክቃጸል ይኽእል እዩ። ድሕሪ ደኣ ተቃጺሉ እቲ ገንዘብ እውን ምስኡ ክቃጸል ይኽእል እዩ። ዝኾነ ነገር ኣንጭዋ ትረኽቦ ትኽእል፣ ክብስብስ ይኽእል። ገንዘብ ኣብ ገዛ ምቕማጥ ጽቡቕ ኣይኮነን። ስለዚ መብዛሕትና ነዚ ስለ ንፈልጥ እንታይ ንገብር? ገንዘብና ኣብ ባንኪ ኢና ነቐምጦ። ተኾነ ግን እቲ ንስኻ ኣብ ባንኪ ተቐምጦ ገንዘብካ፣ እቶም ባንክታት ንዓኻ እንታይ እዮም ዝገብሩኻ? ገንዘብካ ኣቐሚጥናልካ ኣለና ብምባል ነቲ ናትካ ገንዘብ ኢንቨስት እዮም ዝገብሮ ወይ ከዓኒ ንኻልእ ሰብ የለቅሕዎ እሞ ነቲ ዘለቅሕዎ ሰብ ድማኒ ወለድ ብምሕታት ካብኡ ክረብሑ ይፍትኑ ማለት እዩ። ስለዚ ንስኻ ገንዘብካ ካብ ባንኪ ተቐምጦ ከምዚ ክትገብር ትኽእል ኢኻ። ገንዘብካ ካብ ንባንኪ ተቐምጦ፣ ገንዘብካ ነቶም ባንኪ ተለቅሖ እሞ ካብኡ ከዓኒ ቁሩብ ኣታዊታት ክትረክብ ትኽእል ኢኻ። እዚ ከዓኒ ቦንድስ ይበሃል። ብዛዕባ ቦንድስ፣ ኣክስዮን ከመይ ከም ምዃኑ ኣብ ዝቕጽል መደበይ ሒዘልኩም ክቕጽል እየ። እዚኣ ትቕጽል መደብና እያ። ኣፋፉነት ክበኩም ጥራይ ስለ ዝደለኹ እየ። ብድሕሪኡ ብዛዕባ ኣክስዮን፣ ክሪፕቶ ካረንሲ ዝምልከት ብዙሕ መደባት ክንርኢ ኢና። ኣቐዲመ ግን ናይ ሎማዓንቲ ከምቲ ዝበልኩኹም ስቶክ ማርኬት ንዓኻ ምሁር ዲኻ ደይተማሃርካ ዲኻ ብዘየገድስ ማዕረ ዝርኢ ዓይኒ ከም ዘለዎ፣ ንስኻ ጥራይ ገንዘብካ ኢንቨስት ምግባር ጥራይ ዘድልየካ፣ ዝኾነ ነገር ምግባር ኣየድልየካን እዩ። ዛትስ ዋይ ከዓኒ ስቶክ ማርኬት ናይ ምሁራትን ዘይምሁራትን ከም ዘይኮነ ከረድእ ስለ ዝደለኹ እየ ነዛ ቪድዮ ኣቕሪበያ። ኣብ ዝቕጽል መደብና ግን ብዙሕ መደብ ኣለና። ነቶም ገንዘብኩም ኣብ ባንኪ ወይ ከዓ ኣብ ትሕቲ ፍርናሽኩም ተቐምጡ ሰባት ጌጋ ምዃኑ ከመይ ጌርኩም ነቲ ገንዘብኩም ክተራብሕዎ ትኽእሉ ከርእየኩም እየ። ኣብ ዝቕጽል መደብና ስጋብ ንራኸብ ናይ ሎም መደበይ ኣብዚ ዓጽየ ኣለኹ። ሰናይ ምክትታል። የቐንየልና። ሳብስክራይብ ምግባር ኣይትረስዑ።